ከመይ ቀኒኹም ዝኸበርኩም ተዓዘብቲ? ሰሙናዊ ኣብ ሰዓት ዝቐርበልኩም ትንታነ ስፖርት ሒዝናልኩም ቀሪብና ኣለና። ኣብ ወርሒ ሰነ ናይ ዝመጽእ ዓመት ዝጅምር ዋንጫ ዓለም 2018 32 ተሳተፍቲ ሃገራቱ ድሮ ተፈሊጡ ኣሎ። ካብ ቅድሚ ዕዱምና ድማ ዳይሬክተር ቴክኒክ ናይ ሎሚ ዓመት መጻረዪ ግጥማት ፍሉይነት ኣለዎ ዶ? ብሓፈሻ ክንጅምር። እወ፣ ሓደ እቲ ናይ ሎሚ ዓመት ዋንጫ ዓለም እታ ኣብቲ መጻረይታት ፍሉይ ዝገብሮ እቲ ኣመዳድባ ንመጻረይ ተሓልፎ ኣመዳድባታትን ሲድሊን ዝበሃል ኣብ ዝተፈላለየ ኣህጉራት ዝተፈላለየ ዓይነት እዩ ዘሎ። ንኣብነት ኣብ ላቲን 10 ሃገራት ብሓንሳብ ኣንጻር ትሽዓተ ሃገራት ብምግጣም ናይ መጨረሻ ጸወታ ኢኻ ተካይድ። እዚ ኸኣ ኩለን ጋንታታት ስለ ትገጥመን ኣብቲ ሓደ ምድብ ኮይና ዊከስት ቲም ዝኾነት፣ ኣብቲ ሓደ ኸኣ ስትሮንግ ቲም ዝበዝሓሉ ዘይከውን፣ ብናትካ ብቕዓት ዝያዳ ከተድምዓሉ ትኽእል ኣገባባት ክኸውን ከሎ፣ ኣብ በዓል ኤሽያ፣ ኣብ በዓል ኣፍሪካ ከኣኒ ዝተወሰነ መጻረይታት ምስ ገበርካ ኣብ ምድብ ተመዲብካ ካብ ግሩፕካ ቀዳመይቲ ዝወፀት ክትሓልፍ ከላ ከምዚ ናይ ኣፍሪቃ ሕጂ ኣብቲ ግሩፒን ዋላ እኳ ብደረጃ ናይቲ ሃገራዊ ጋንታታት ኣብ ናይ ዓለም ደረጃ ዘለወን ምቀላ ተኾና፣ ኣብ ገለ ኣጋጣሚታት ግን ክልተ ሓያላት ጋንታ ኣብ ሓደ ምድብ ክበፅሕ ንኽእል፣ ኣብተን ሓንቲ ምድብ ከዓ ሓንቲ ሓያል ጥራይ ክትመድብ ስለ ትኽእል፣ እታ ኣብታ ሓደ ምድብ ካልአይቲ ዝወፀት ምስታ ኣብቲ ሓደ ግሩፕ ዘላ ቀዳመይቲ ዝወፀት ክትፈላለፀሉ ትኽእል ዕድላት ዘይምርካብ ፍሉይ ይገብሮ ማለት። ስለዚ እቲ ኣመዳድባን መጻረይ ዋንጫን ፍልይ ዝበለ ኣገባባት ነይርዎ ክኸውን። ጽቡቕ። ክቡራት ተዓዘብቲ፣ ብስፍሓት እንተ ደኣ ተመልኪትናዮ፣ ካብ ሃገራውያን ጋንታታት ኤውሮጳ ኣብ ኮንፌደሬሽን ኩዕሶ እግሪ ኤውሮጳ ምዝጉባት ካብ ዝኾነ ሃገራውያን ጋንታታት 14 ሃገራት እየን ናብ ዋንጫ ዓለም 2018 ሓሊፈን ዘለዋ። እተን ሃገራት ኣንጋዲት ሩስያ ብቐጥታ ናብዚ ውድድር እዚ ክትሓልፍ እንከላ፣ ሃገራውያን ጋንታታት ቤልጁም፣ ጀርመን፣ እንግሊዝ፣ ስጳኛ፣ ፖላንድ፣ ኣይስላንድ፣ ሰርቢያ፣ ፖርቱጋል፣ ፈረንሳ፣ ስዊዘርላንድ፣ ክሮኤሽያ፣ ስዊድን፣ ዴንማርክ እየን። ኣብዚ ናይ ኤውሮጳ ምናልባት ቅድሚ መነመን ሓሊፈን ምባልና መነመን ተሪፈን እዩ ዓብዩ ዘሎ ሕጂ። በርከ ጥልያን ትኣክል ጋንታ ድሕሪ 1958 ንፈለማ እዋን ምትራፋ፣ ሆላንድ ትኣክል ኣብ ንዋንጫ ዓለም ካብተን ተወሳኺ ቅመም ፍልስፍና ኩዕሶ እግሪ ሓድሽ ፍልስፍና ዘርእያ ጋንታታት ዝኾና እዚአን እውን ተሪፈን ኣለዋ እሞ ዓለም ብኸመይ ተመልኪታቶ ነዚ ዜና? እወ፣ ሕጂ ኣብ ናይ ኣውሮጳ ዋንጫ ካብተን ቀንዲ ተሪፈን ዝበሃላ እታ ኣዝያ ፍትውትን ተደላይት ሃገርን ጥልያን ኣብ ኩዕሶ እግሪ ሊደርሺፕ ኤንድ ጋቨርናንስ ኣብ ጋንታ ኣዝዩ ወሳኒ ምዃኑ፣ እዚ ኸዓ ናይቲ ኮች ሓላፍነት ምዃኑ፣ ስለዚ ንሃገራዊት ጋንታ ተጻወቲ ክትመርጽ ከለኻ ከዓኒ ምስኡ ዝኸይድ ኣሰልጣኒ ወሳኒ ምዃኑ እዩ ዘርእየካ። ንምንታይ ኢና ከምኡ ኢልና? እዛ ሃገራዊት ጋንታ እዚኣ ኣብ 2 ዓመት እያ ካብ ላዕሊ ናብ ታሕቲ ኣዝያ ረማዒላ ወዲቓ። ኣሷ ኸዓ ኣብ መንጎ ክልተ ኣሰልጠንቲ እያ ኣብዘን 2 ዓመታት ክልተ ዓይነት ደረጃታት ሪኣ። ሓደ ምስ ኮንተ ኣብ ዝነበረትሉ ግዜ ኣብ ዋንጫ ኣውሮጳ ናይ 2015 ንቤልጅም ኣዝያ ሓያል ትበሃል፣ ኩሎም ብሉጻት ተጻወቲ፣ ክቡራት ተጻወቲ ዘለዋ ጋንታን ንስፔን ኣዝያ መሳጢ ጸወታ ትጻወት ሓያል ሃገራዊት ጋንታን ስዒራ ክትሓልፍ ከላ ኣብቲ ናይ ምድብ። ኣብዚ ሕጂ ግን ምስ ቬንቱራ ኣብ ዘተበለትሉ ግን ብስፔን ብገፊሕ ተሳዒራ፣ እንደገና ኸዓ ምስ እስራኤል 1-0 ጥራይ ስዒራ፣ ኣብ ሜዳኣ ኸዓ ምስ መቄዶንያ ኸዓ ማዕረ ተፈላልያ ካብዚ ደረጃ እዚ ክትወርድ ከላ፣ ኣብ መጨረሻ መጻረይ ፕሌይ ኦፍ ምስ ሽወደን ኣብ ዝገበረቶ ግን፣ ኣጋጣሚ እውን ቅድሚ ኣብዚ ምምጻእና ዝገበርና ኢንተርቪው ብዛዕባ እዚ፣ ኣብቲ ፕሌይ ኦፍ ቅድሚ ምእታዋ እውን ከም ዝተርፍ ዳርጋ ርጉጽ ነይሩ። ምኽንያቱ ኣማጻጽኣ ይረኣየካ እዩ። ሕጂ እንታይ ኢና ክንብል ደሊና? እቶም ተጻወትቲ ዝተቐየርዎ ነገራት የለን። እቶም ኣሰልጠንቲ እዮም ተቐይሮም። እቲ ኣጸዋውታ ተቐይሩ። ምኽንያቱ ኣብቲ ናይ ታክቲካል ፕሌይ ኦፍ ፕሌይ ዝበሃል ኣብቲ ኣብ ጸወታ ዝግበር ምንቅስቓሳት፣ እታ ዕውቲ ሃገራዊት ጋንታ ምስ ኮንተ ዝነበረት 3-5-2 ገይራ ክትጻወት ከላ፣ ኣብ ሰለስተ ዞን ሓሙሽተ ኣብ ማእኸል እያ ተቐምጥ። እዚ ሓሙሽተ ኣብ ማእኸል ተቐምጦ ኣብ ኩሉ ኩነተ ጸወታ እዩ ነይሩ፣ ኣብ ምክልኻል ይኹን ኣብ ምጥቃዕ። ስለዚ ሓሙሽተ ኣብ ማእኸል ኣቐሚጣ ትጻወት ሃገራዊት ጋንታ ኣቺቭ ምስ ገበረት፣ ካብ ኮንተ ናብ ቬንቱራ ምስ ከደት ግን ኣብ ግዜ ፀወታ 4-2-4፣ ኣርባዕተ ኣብ መጥቃዕቲ ከዱ፣ ክልተ ብድሕሪት ኮይኖም ነቲ መጥቃዕቲ ምክልኻልን ንሕግዙ ማለት እዩ። ስለዚ እቲ ፎርሜሽን እቲ ኣገባባትን ምስ ኣሰልጠንቲ ተቐይሩ እምበር እቶም ተፃወትቲ ንሳቶም እዮም። ስለዚ እቲ ኣቺቭመንት ካብ ኣብ ሓደ ዓመት ውሽጢ ክንዲዚ ዓይነት ለውጢ ምግባራ ኣብቲ ኣመራርፃ ኣሰልጣኒ ዓብ ጌጋ ከም ዝነበሮም እዩ ዘርእየካ። ቅድሚ እቲ ናይ መፃረይ ምስ ሽወደን ምፅዋቶም ኣብቲ ዝገበርናዮ ዝርርብ እውን ንምንታይ ክሳብ ሕጂ ተፀብየሞ፣ ንምንታይ ዋንጫ ዓለም ምስ ተረፉ ሕጂ ሰጒጎሞ ይገርመካ እዩ። ምክንያቱ ኣማፃፃ ናይታ ጋንታ፣ ኣወራርዳ ናይታ ጋንታ ካብቲ ንመፃረይታት ትገብሮ ዝነበረ እንዳረኣዩ ሱቕ ምባሎም፣ እሞ ከዓ ዋንጫ ዓለም ምስ ተረፍካ ምስ ጓጉ ንዕኡ ካብ ዋላ ሓንቲ ነገር ከድሕኖም ኣይክእልን እዩ። ስለዚ፣ ኣብ ውሽጢ ዓመት ዓቢ ክልተ ኣሰልጠንቲ ግን ዓቢ ናይ ኣፀዋወታ ለውጥን ናይ ምፍራስ ናይታ ጋንታ ክረአ ከሎ ፎርሜሽንስ ተቐይሩ፣ ኣፀዋወታ ተቐይሩ፣ እቶም ተፃወቲ ግን ንሳቶም እዩ። ስለዚ ኣብዚ ሓንቲ ሃገራዊት ጋንታ ሓያል ክትበሃል ከላ እቲ ቲም ወርክ ናይቶም ተፃወቲ ጥራይ ዘይኮነ ናይቶም ሊደርሺፕ ኤንድ ጋቨርናንስ መሪሕነት ዘሎ ኣሰልጠንቲ ምስ ኣሰልጣኒ ምስ ስታፉ ወሳኒ ምዃኑ እዩ። ክሰጋገር ዝነበሮ ነይሩ እዩ። እቲ ቴክኒካል ዲፓርትመንት ናይቲ ጥልያን እውን ነዚ ክቆፃፀር ኣለዎ። ቴክኒካል ዳይሬክተር እታ ጋንታ ካብ ኮንተ ናብ ቬንቱራ ክትከይድ ከላ እቲ ሓያል ጎኒ ሪዒሙ እቲ ዝጎደላ ነገር ክምልእ ክቋፃፀሩ ክሰርሕ ነይርዎ ዳ እምበር ካብቲ ሓያል ጎንና ቶታሊ ቀይሩ ሓዳሽ ጋንታ ክምስርት እንድሕር ኮይኑ ባክ ናፍቲ ምጅማር ዝበሃል ናይ ኩዕሶ ሃገራዊት ጋንታ እዩ ዝመፅእ ዘሎ። ኣብ ሃገራዊት ጋንታ ኣተሃናንፃ ደረጃታት ኣለዎ። ስታርቲንግ ዝበሃል ኣሎ ምጅማር፣ ሳስቴን ምግባር ምባል ኣሎ፣ ምቐፃል ተቐፅሎ። ካብ ምቕፃል ከዓ ድሓር ስትሬንግዚንግ ዝበሃል ኣሎ፣ ተሕይላ ኣብ ድሕሪ ምሕያል ፔርፎርም ትገብር፣ ፔርፎርም ትበቅዕ ማለት እዩ። ሕጂ እዛ በቂዓ ዝነበረት ሓያል ሃገራዊ ክኸውን ድሕሪ እዚ ዓይነት እዚ ዓቢ ሓላፍነት ባዕሉ ወሲድዎ እቲ ዝመፅእ ሳዕቤናት ከዓ ባዕሉ ክስከሞን ናቱ ተሓታትን ክኸውን ኣለዎ ማለት እዩ። ስለዚ እዚ ኩሉ ለውጢ ባዕሉ ገይሩ ድሕር ቀልጢፉ ከዓ ይደክም ኣሎ እቲ ውፅኢታት ከዓኒ ሽዑ ንሽዑ ኣዌር ኮይኖም ክቕይርዎ ነይርዎም። ምስቲ ዋንጫ ዓለም ዝተረፍካ ምቕያር ብዙሕ ትርጉም ኣይረኣይን ማለት እዩ። ሕጂ ምናልባት እዚ ዓይነት ኩነታት እዚ፣ እዚ ዓይነት ፍጻሜታት እዚ እሞ ንሃገራዊ ፌደሬሽን ኩዕሶ እግሪ ኢጣልያ ዝኣክል ዓብዪ ተመክሮ ዘለዎ ሓደ ካብቶም ኣዝዮም ጸለውቲ ፌደሬሽናት እዩ። ሃገራዊ ፌደሬሽን ኩዕሶ እግሪ ኢጣልያ ኣብ ዩኤፋ ኣብ ናይ ኤውሮጳ ይኹን ወላ ፊፋ እውን ነዚ ግን ክምልከቶ ኣይከኣለን። ሕጂ ብዙሕ ትንተናታት ዘሎ እንታይ እዩ? ክንሓልፍ ኢና ኢሎም ስለ ዝተኣማመኑ እዩ ዝኸውን። ሸለልትነት ኣርእዮም። ከምኡ ዓይነት ዘረባታት እውን ኣሎ። ነቲ መጻረዪ ሲ ከም ሓደ ተራ መንገዲ ገይሮም ወሲዶሞ። ኩዕሶ እግሪ ምዃኑ ረሲዖም ዓይነት ርእይቶታት ነይሩ እዩ። እወ፣ ፉትቦል ኢዝ ዳይናሚክ። ኩሉ ግዜ ኣብ ለውጢ እዩ ዘሎ። ኣብ ንቑሕ ምክትታል ክትህሉ ኣለካ። ስለዚ ናይ መጨረሻ ውፅኢት ክትፅበ ተኾንካ፣ ኣይኮነን መጻረይታት ድምር ናይ ፀወታታት፣ ናይ ብዙሓት ዘሎ ንሓንቲ 90 ደቂቕ እውን ኣብ መጨረሻ ውፅኢት ድሓን ክስዕር ኢልካ ኣይትፅበን ኢኻ። ንኩነታት ኣንቢብካ ነገራት እንዳቀያየርካ ካብቲ ውሽጢ ፀወታ እውን 90 ደቂቕ ተመሓድሮ። እዚ ግዳን ካብ ሓንቲ ፀወታ ናብ ሓንቲ ፀወታ ካብ ስፔን 3-0፣ እስራኤል 1-0 ጥራይ ምስ መቄዶንያ ማዕረ ምፍላያ፣ እዚ ሲ እታ ኩነታት ናይታ ሃገራዊት ጋንታ ይነግረካ ኣሎ ማለት እዩ። ስለዚ ኣብዚ ውሽጢ እዚ ድሓን ድምር ውፅኢት ኣብ መወዳእታ ስዒርና ክንሓልፍ ኢና ምባል እሞ ከዓ ምስ ሽወደን፣ ብዘይ ኢብራሂሞቪች፣ መዓት ጎላት ኣብ ውሽጢ ካብተን ንፕሌይ ኦፍ ዝበፅሓ ካልኣይቲ ደረጃ ኮይና ዝሓለፈት ዝበዝሐ ጎላት ዘእተወት እያ። ኣብ 10 ፀወታ 16 ጎላት ዘእተወት ሃገራዊት ጋንታ ንዓኣ ስዒረ ክሓልፍ እሞ ሽዑ ነዚ ኩሉ ናይ ቬንቱራ ድኻማት ክሽፍኑ እየ ኢልካ ወይ ድማ ድሓር ክዕርዩ እየ ካልእ ሰብ ክቕይር እየ ምባል ኣይርዳንን። ምክንያቱ ፉትቦል ኩሉ ግዜ እታ ሓንቲ ፀወታ ናታ ውፅኢት ድኻማትን ናታን ንነዊሕ ዕድል ክትህቦ ድዩ ነቲ ስልጣን ዝዕድመካ ወይስ ቀልጢፍካ ክትቅይሮ እቲ ኩነታት ሽዑ ንሽዑ እዩ ዝሕብረካ። ስለዚ ኣነ ከም ዝርዳእኒ ምናልባት እቲ ናይ ፌደሬሽን ናይ ጥልያን እቲ ናቱ ፕሬዚደንት ናይ ኤሲ ሚላን ዝነበረ ፕሬዚደንት እዩ። ብዕርክነት እዩ ዳርጋ ምስቲ ኣሰልጣኒ ዝቀራረብ። እዚ ኩሉ ሪዛልት እንዳደኸመ ከሎ ምስ ናይ ኮንተ ሪዛልት ከማን ከነፃፅሮ ይደለይን። ዝበለፀ ሰልጣኒ ቬንቱራ ዝሓየለ ሰልጣኒ እዩ እንዳበለ እዩ ኣብቲ ናቱ ሜድያ መግለፂታት ዝህብ ነይሩ። ሕጂ እንታይ እዩ ዘርእየካ? እቲ ፐርሰናል ሪሌሽንሽፕ ምስኡ ዝነበረ ዝያዳ ይዓዞ ነይሩ ካብቲ ናይ ሃገራዊት ጋንታ ተሓታትነት። ብኻልእ እውን እቲ ቦርድ ዳይሬክተር እስኪ ሃገራዊት ጋንታ ናበይ ኣንፈት ትኸይድ ኣላ? እንታይ ትኸውን ኣላ? ናብ ፕሌይ ኦፍ ድያ ክትኣቱ ነይርዋ? እሞ ከዓ እቲ ምስ ዓበይቲ ጋንታታት ኣይኮነትን፣ ምስ እስራኤል ምስ መቄዶንያ ኢና ንዛረብ ዘለና። ስለዚ እዚታት እንድሕር ብቐሊሉ ክትሓፍር ይኽእል። ምስ ስፔን ምስታ ናታ መዋዳድርታት ባ 3-0 እንድሕር ትሰዓር ኮይና እዚ ቀልጢፍካ ነቂሕካ ናይ እንደይ ምውሳን ፀገማት ነይርዎ። ካልኣይ፣ ዝዓበየ መዛረባ ርእሲ ናይ ሃገራዊት ጋንታ ሆላንድ እዩ። ሆላንድ ቅድሚት ዝበሃል ቅድሚ 10፣ 15 ዓመት ዝነበረ ፍልስፍና ኩዕሶ እግሪ ዝፈጠረት ሃገር እያ ሆላንድ። ወላ ኣብ ዝተፈላለዩ ውድድራት እውን ተርእዮ ብቕዓት ናይ ብሓቂ ኣገራሚ እዩ። ንባዕሉ ዋንጫ ዓለም 2014 እውን ህያው ምስክር እዩ ብቕዓት ናይ ሃገራዊት ጋንታ ሆላንድን ሒዛቶ ዝመፀት ፍልስፍናን። ኣብዛ ዓመት እዚ ግን ኣይግድን እያ ነይራ። እንታይ ፀገም? ብቕዓት ተፃወትቲ፣ ኣሰልጠንቲ፣ ምሕደራ? ሆላንድ ሕጂ ኣብቲ ናይ መጨረሻ ናይ ዋንጫ ዓለም ብቕዓታ ሓያል ኣብ ዝነበረሉ ሰዓታት ዝረኣናዮ ምኩራትን ሓያላን ተፃወትቲ እዮም። ኣብቲ ናይ ዋንጫ ዓለም ዝረኣናዮም ሽዑ ዝነበሩ ግዜ ነዊሕ ዝተፃወቱ ተፃወትቲ እዮም። ሽዑኡ ናብዚ ዓይነት እዚ ትራንዚሽን ናብዚ ሕጂ ክትመፅእ ግን ያንግስ ብዙሓት መንእሰያት እያ ቀይራ። ሕጂ ካብቲ ሓያል ጎኒ ናብቶም መንእሰያት ክትቅይር ከላ ቀልጢፋ እቲ ናታ ደረጃታት ብዝዕቅብ በብቁሩብ ኣይቀየረቶም። ብሓንሳብ እያ ነቶም ተፃወትቲ ቀይራ፣ ነቲ ኣሰልጠንቲ እውን ቀያይራቶም እያ። ሕጂ እንታይ የርእየካ ናይ ሆላንድ ምስቲ እሳ ኣብቲ ናታ ሊግ ናይ ሆላንድ ሊግ ተተኣታትዎ ዶላ መንእሰያት ዝዓብለለ ፀወታ። ምክንያቱ መብዛሕትኡ ናይ ሆላንድ ጋንታታት ንመሸጣ ዘዕብያ ጋንታታት እየን። ሕጂ ኣብ መንእሰያት እየን ዝያዳ ኣድሂበን ዝሰርሓ። ስለዚ ምስኡ ኣብቲ ናይ መንእሰያት ኩነታት ከዓኒ እቲ ተመክሮን ብስለትን ክሓፅራ ይኽእል እዩ። ሆላንድ ክሳብ እዚ ተሰጒጋ ዝወፀትሉ ሰዓታት ብፍላይ ካታ ናይ መጨረሻ ፀወታ ሕማቕ ፀወታ እያ ርያ። እንታይ እንድሕር ኢልካን እታ ንፈልጣ ሆላንድ ዋላ እውን ብፀቢብ ብፅቡቅ ፀወታ ገለ ይኮነ እንተሳዒራ። ስለዚ ብቐሊሉ ናይ ፕሌይ ኦፍ ከማን ክትኣቱ ይከኣለት። ብቐሊሉ ምውራዳ እቲ እዮም ጋንታ ካብቶም ምኩራት ዝነበሩ በዓል ቫን ፐርሲ ዝነበሩሉ ግዜ ሓያል ሃገራዊት ጋንታ ዋላ እኳ እቲ ውፅኢት ናይ መጨረሻ ዕዉት ኣይኹን ካብኡ ናብ መንእሰያት እቲ ግራፍ ብሓንሳብ ያውርዳቶ። ሕጂ እዚ መሰውረድካዮ በቲ ናይ ዓንተ ወይ ደረጃታት ናይ ሃገራዊት ጋንታ ናብ መንእሰያት መሰውረድካዮ ናበይ ትመፅእ ኣለኻ ማለት እዩ። ናብቲ ምጅማር ምስራት ትጅምር ኣለኻ፣ ሽዑ ናብቲ ቀፃልነት ከተውሕስ ኢኻ። ኣብ ቀፃልነት ቻለንጅ ብዙሓት እዩ። ድሕሪ ቀፃልነት ኣውሒስካ ምሕያልን ምብቃዕን ዳርጋ ዝቐለለ እዩ። ስለዚ ኣብዚ እቲ ቻለንጅስ ሕጂ ትኸስሮ ክሳራታት ኣሎ። ምናልባት ሆላንድ ሕጂ ኣብ ስታርቲንግ ኣብ ምህናፅን ስለ ዘላ ነዚ ክትከፍሎ ዘለዋ ዋጋን ትኸስሮ ክሳራታትን ኮይኑ እዩ ንዓይ ዝረኣየኒ። ፅቡቅ። ካብ ሃገራውያን ጋንታት ኤውሮጳ ምናልባት ኣብዚ እዋን እዚ ናይ ፍልስፍና ናይ ኣተሓሳስባ ጥራይ ዘይኮነስ ናይ ፍልስፍና ኣብ ኩዕሶ እግሪ ለውጢ ትገብር ዘላ ሃገራዊት ጋንታ እንግሊዝ እያ። ኣብ መንእሰያት ተፃወቲ እምነት ምግባር፣ ብፍላይ ድማ ወላ ሕጂ ኣብዚ እዋን እዚ ዝረኣዩ ዘለዉ ተፃወቲ እንግሊዝ ድማ ደሓን ዝኾነ ቴክኒካዊ ክእለት ዘለዎም ካብቲ ናይ ቅድሚ ሕጂ ዝተፈልየ ዓይነት ጋንታ እያ ትህነፅ ዘላ እሞ እንግሊዝን ገስጋሳን ከመይ ንምልከቶ? እንግሊዝ መጀመርያ ብቲ ፕሪምየር ሊግ ክንጅምር፣ ናብቲ ፅልዋ ናይቲ ፕሪምየር ሊግ ናብዚ ሃገራዊት ጋንታ እንታይ ይመስል? እተን ሓሙሽተ ሽዱሽተ ቶፕ ክለብስ ናይ እንግሊዝ ብወፃእተኛታት እየን ዝስልጥና። ብልክዕ። እቶም ወፃእተኛታት ከዓኒ ብብቕዓቶምን በቲ ናቶም ሞደርን ፉትቦል ኣፀዋውታን እቶም ከካብ ዞኖኦም ዝተሓርዩ እዮም። እቶም ዝበለፁ። እቶም ዝበለፁ እዮም። እቶም ዝተመለፁ እዮም ናብኡ መፅኦም። ዋላ ወፃእተኛታት ኮንኳ እቶም ዝበለፁ እዮም መፅኦም። እቲ ፀወታ ካብቲ ዝመፅዎ ሒዞሞ ዝመፁ እዩ። መብዛሕትኡ ሲቲ ጓርዲዮላ ካብ ስፔን ደምፅኦ ናብ ጀርመን ዝወሰዶ እዩ። ንባዕሉ ቶተንሃም ካብ ስፔን ደምፅኦ እዩ። ኮንተ። ኮንተ ናይ ጥልያን ሓያል ሃገራዊት ጋንታ ጥልያን ንቸልሲ ንሃገራዊት ጋንታ ጥልያን እዩ ኣምሲልዋ ዘሎ፣ ንጁቬንቱስ እዩ ኣምሲልዋ ዘሎ። ሕጂ እንግሊዛውያን እዚ ሕጂኦም ኣሰልጠንቲ እዚ ከተኣታትዉ ከለዉ ባክ ክንምለሶ ዘለና ክሳብ ሕጂ ኣርሰን ቨንገር ክስጎግ ደይድግፍሉ ምኽንያት ንፍልስፍና ኩዕሶ እግሪ ዓዲ እንግሊዝ ዝፀለወን ናብ ምቕያር ኣተሓሳስባ ዘእተዎም መሳጢ ጋንታ ዝመስረተን ኣርሰን ቨንገር። ኣርሰናል ካብ ኣፀዋውታ ናይ ጋንታታት እንግሊዝ ንመጀመርያ ግዜ ናብ ሞደርን ፉትቦልን ናብ ሰሓቢ ፀወታን ዝመፀት፣ እዘን ሕጂ መፅአን ዘለዋ ሲቲ፣ ቶተንሃም ገዲፍካ ማለት እዩ። መጀመርያ ኣብ ዓዲ እንግሊዝ ዝፅልዋ እዚ ዘምፀት ኣርሰናል እያ። እተን ካልኦት በዓል ማንቸስተር ዩናይትድ ክዕወታ ከለዋ እውን፣ ቸልሲ እኳ ደሓር እያ፣ ድሕሪ ኣርሰናል እያ። ማንቸስተርን ኣርሰናልን ክፃወታ ከለዋ ግን ማንቸስተር እቲ ዓወት ተምፅኦ ዝነበረትን ፅባቐ ፀወታን ኣይነበረን። እቲ ዓወት እያ ተምፅኦ ዝነበረት። ኣርሰናል ግን ዓወትን ፅባቐ ፀወታን ኣምፂኡ እቲ ኩዕሶ እግሪ ነርሰናል ክመስል ከም ዘለዎ ንዓዲ እንግሊዝ ፅልዋ ርእዩሉ ማለት እዩ። እቲ ኣሰለጣጥና ንኣርሰን ቨንገር ክመስል ከም ዘለዎ ርእዩሉ ማለት እዩ። እንታይ ክብል ደልየ? ዋላ እኳ ኣርሰናል ሕጂ ሪዛልት ኣይሃለዋ፣ ኣርሰን ቨንገር 20 ዓመት ከሰልጥን ከሎ እቲ ቅዲ ናቱ ግን እንዳተቐድሐ፣ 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 እንዳተመሓየሸ እዩ መፂኡ። ንባዕሉ እዚ በዓል ስፔን ዝፃወቶ ፀወታታት፣ እዚ በዓል ባርሴሎና ዝፃወቶ ፀወታታት ኣርሰናል ቀዲማ ዝረዓመቶ እዩ። ዋላ እኳ ሓያል ተፃወቲ ብዘይመሓዛ ዋንጫ ተዘይወሰደት። ስለዚ እዚ ዝቕዳሕ ናይ ኣርሰናል ፀወታታት፣ እዚ መሳጢ ለውጢ ኣብ ዓዲ እንግሊዝ ዝመፀ፣ ነቲ ሃገራዊት ጋንታ ከዓ ክፀሉ ከም ዘለዎ ስለ ዝተደልየ፣ መብዛሕትኡ ግዜ ሰባት ኣብ ዓመታት ንኣርሰን ቨንገር ክቕየር ክሓስቡ ከለዉ፣ እንግሊዝ ግን ፅልዋ ናይቲ ዓይነት ኣፃወታ ክሳብ ንርዕሞ፣ ክሳብ ንመልኮ፣ በዓል ኣርሰን ቨንገር ዶ ይኮኑ ክቕየሩ ዘለዎም፣ ከምኦም ዝመስሉ ኣሰልጠንቲ ካብ ደገ ክኣትዉ ኣለዎም። መሓልፎ ነቶም ናቶም ንበዓል ሮጀርስ ናይ ሊቨርፑል ነቶም ናቶም ካብኡ ከም ዝወፁ ገይሮሞም፣ ናብ በዓል ስኮትስ ከም ዝኸዱ ገይሮሞም፣ ፅልዋ ናይቶም ናይ ደገ ሰባት ንኽዓቢ ማለት እዩ። ብመንፅር እዚ ሃገራዊት ጋንታ እንታይ እያ ወይ ድማ ከመይ እያ ገይራ እንድሕር ኢልና፣ ናብ ኣሰልጣኒ ናይ ጋረዝ ሳውዝጌት እንድሕር መፂና፣ እንታይ ዓይነት ኣሰልጣኒ፣ ናይ መን ኣሰልጣኒ ነይሩ? ናይ መንእሰያት ሃገራዊት ጋንታ እዩ ቅድም ኣሰልጣኒ ነይሩ። እዞም መንእሰያት ሃገራዊት ጋንታ ዘሰልጥን ዝነበረ ሳውዝጌት፣ ዋላው ምስ ወፀ ካብዚ ሃገራዊት ጋንታ ክሳብ እዚ ሕጂ ተመልሰሉ ሰዓታት፣ ብዙሕ ግዜ ፅልውኡ እቶም ምስኡ ዝነበሩ ተፃወትቲ እዩ ዝያዳ ኣብቲ ሃገራዊት ጋንታ ከንፀባርቕ ደልዩ ማለት እዩ። ካበይ ናበይ ትራንዚሽን ገይራ እንግሊዝ? ካብ ላምፓርድን ጀራርድን ዝነበሩሉ ግዜ፣ ላምፓርድ፣ ጀራርድ፣ በዓል ሩኒ፣ ቤካም ዝነበሩሉ ሰዓታት፣ እተን ዓበይቲ ጋንታታት ብመን እየን ዝስልጥና ነይረን እንድሕር ኢልና፣ በቶም እንግሊዛውያን ወይ ስኮትሽ በዓል ኣሌክስ ፈርግሰን ገለመልታት እየን ዝስልጠና ነይረን ማለት እዩ። ሕጂ እቶም ዓይነት ሰባት እቲኣቶም ንእንግሊዝ ዋላ ሓንቲ ለውጢ ከምፅሉ ኣይከኣሉ። እቲ ፀዋውታ እውን ሽዑ ላምፓርድን ጀራርድን ዘለዎ ሚድፊልድ ዳይናሚክ ፉትቦል ከርእየካ ኣይክእልን እዩ። ተዓፃፀፈ ምቅባል ከርእየካ ኣይክእልን እዩ። መሳጢ ፀወታ ኣይነበራን፣ ብዙሕ እውን ውፅኢት ኣይነበራን። ስለዚ ኣብዚ ሕጂ ሰዓታት ግን ንከም በዓል ስተርሊን፣ ራሽፎርድ ንኣሽቱ ቆልዑት እዮም እዚኣቶም። ንዕኦም ሓላፍነት ሂብካ፣ ብኬን መሪሕካ፣ ደልዓሊ፣ ቻምበርሊን፣ እዚኣቶም መንእሰያት ተፃወትቲ፣ ብፍላይ ከዓ በዓል ደልዓሊ ሚድፊልድ ሒዝካ፣ በዚኦም ሃገራዊት ጋንታ ኳሊፋይ ምግባር ማለት እቲ ፉትቦል ንባዕሉ ይቕየር ኣሎ ማለት እዩ። ምናልባት ለውጢ የርኢ ኣሎ። እዩ፣ ለውጢ የርኢ ኣሎ ማለት እዩ። ምናልባት ሕጂ፣ ቅድም ንፈልጦም ቁፅሪ 2ን 3ን ተፃወትቲ ናይ እንግሊዝ እንታይ እዮም ድሕር ኢልና፣ ሓያላት ነዊሕ ኩዕሳሱ ድሃርሙ ፓቸቲኖ ክህነፁ ከለዉ ኣፀዋውትኦም እንታይ እዩ ነይሩ? ኩዕሶ ኣብ ዝሕዙላ ሰዓታት መጥቃዕቲ እዩ ነይሩ። ሓያላት ኣጥቃዕቲ እዮም። ስለዚ እዞም ሰባት እዚኣቶም ንሃገራዊት ጋንታ ምምፅኦም ካ ንባዕሉ እቲ ኣፀዋውታ ናይቲ ጋንታታቶም ባዕሉ ከም ዝበልኩኻ ከዓኒ ካብቲ ትራንዚሽን ናይ ኣርሰናል ናይ ኣርሰን ቨንገር ምምፅኡ ኩሉ ተደሚሩ ኣብ መንእሰያት ከዓ ምትኳሩ እንግሊዝ ሎሚ ፍልይቲ ሃገራዊት ጋንታ ሰሪሓ ኣላ። እዚ ግን ምብቃዕ ከም በዓል ጀርመንን ስፔንን ግን ስቲል ተመክሮ ክሓቶም እዩ ማለት እዩ። እምበር ካብ ኩሉ ግዜ እታ ዝፀበቐት ዝበለፀት ጋንታ ሰሪሖም ኣለዉ። እዚ ከዓ መንእሰያት ምትካል ወላ ብሩህ መጻኢ ናይ ሃገራዊት ጋንታ እንግሊዝ ዝረኣየካ ነገር ከምዛ ቅድም ኣቢልካ መወዳእታ ጥቕስ ዘበልካዮ እንታይ እዩ? ናይ ሃገራዊት ጋንታ ናይ ዋንጫ ዓለም ናይ ትሕቲ 17 ዓመት ወሲዶም ኣለዉ፣ ናይ መንእሰያት ማለት እዩ። እዚኦም ድሕሪ 5 ዓመት ደቂ 22 ዓመት ክኾኑ እዮም ማለት እዩ። ነቲ ዓባይ ሃገራዊት ጋንታ ክውክሉ እዮም። ገለገለ ካብቶም ኣብ ዋንጫ ዓለም ትሕቲ 20 ዓመት ዝወሰዱ ተፃወትቲ ሕጂ ምስቲ ሃገራዊት ጋንታ ኣለዉ። ኣብ ሩስያ እውን ገሊኦም ክረኣዩ እዮም። ግን ምናልባት ብዙሕ ንሕና እውን ዘይንጥምቶ ዝነበርና ኮይኑ ዝረኣየኒ ነገር እንታይ ኣሎ? ተፃወትቲ ናብ ክለባት፣ ኣሰልጠንቲ ናብ ክለባት ምምፃእ፣ ናብ ናይ እንግሊዝ ክለባት፣ እቲ ፍልስፍና ናይ ኩዕሶ እግሪ እንታይ ክኸውን ኣለዎ? ሃገራዊ ፌደሬሽን ኩዕሶ እግሪ እንግሊዝ ወላ ቀጥታዊ ኢድ ኣየእቱ ግን ይከታተሎ እዩ ማለት እዩ። ፅልዋ የሕድር እዩ። ሕጂ ንምሕያል እታ ሃገራዊት ጋንታስ ሓደ ሓደ እዋን እውን ገለገለ ዝሰርሖ ስራሕቲ ኣሎ ማለት እዩ። ከምዚ ክትዕለን ፀናሕካ። እወ። እንታይ እዩ ሕጂ፣ ኩሉ ግዜ እቲ FA ቦርድ ብዛዕባ እታ ሃገራዊት ጋንታ ክሓስብ ከሎ፣ ንዓ ጥራይ ኣይኮነን ቁንጭል ኣቢሉ ዝርኢ። እታ ሃገራዊት ጋንታ ካብ ጋንታታት እያ ትመፅእ። ስለዚ ኣብ ጋንታታት ጠመተ ኩሉ ግዜ ክገብር ኣለዎ እንታይ ዓይነት ስርሓት ወይ ድማ እንታይ ዓይነት ሰባት ክኣትውዎ ኣለዎ ነቲ ናይ ጋንታታት። ምክንያቱ፣ ካብኦም ኢኻ ነታ ሃገራዊት ጋንታ ክትሃንፃ፣ ካብተን ጋንታታት ዘሎ ፍልስፍና ኩዕሶ እግሪ ኢኻ ከዓ ናብታ ሃገራዊት ጋንታ ጠርኒፍካ ከተምፅኦ። ምክንያቱ እቶም ተፃወቶ በቲ ዝለመድዋ ኣፀዋውታ ኢኻ ከተወሃህዶ እምበር ሓድሽ ነገር ተምፅኣሎም ነገራት የለን። ሕጂ ኣብዚ፣ ከምቲ ዓንተወይ ዝበልኩኻ ብፍላይ ካብ ሕጂ ብፍላይ ኣካዳሚ ሰሪሖም ኣለዉ። ናይ 100 ቢልዮን ዝኸውን ዶላር ኣካዳሚ ሰሪሖም ኣለዉ። ዓብ ናይ መንእሰያት መህነፂ። እቶም ዓበይቲ ፀለውቲ ዝበሃሉ ኣሰልጠንቲ ናቶም ፓነል ኣለዎም። እዞም ሓሙሽተ ሽዱሽተ ዓበይቲ ፀለውቲ ናይ ደገ ዝመፁ ብዛዕባ ኩዕሶ እግሪ ዓዲ እንግሊዝ ዝዛረብሉ ፓነል ኣለዎም። እቲ ቀንዲ ናይዚ ፓነል እዚ ፀላዊ ዝበሃል ብዙሕ ግዜ ኣብ ኮንሳልታንሲ፣ ኣብ ምሕጋዝ ኣዝዩ ምምኻር ሓያል ዝበሃል ኣርሰን ቨንገር። ክመጽእ ከሎ ናብ እንግሊዝ፣ መጀመርያ ንእንግሊዛውያን ብዛዕባ ኩዕሶ እግሪ ናቶም ምስ ሓተትዎ፣ እታ ሓንቲ ነገር ዝነገሮም፣ ናይ እንግሊዝ ኣተሓሕዛ ናይቲ ቦርድ እንታይ እዩ ነይሩ እንድሕር ኢልና፣ ናይ ኣብያተ ትምህርቲ ውድድር እዩ ነይሩ። ውድድር እዩ ማለት እዩ። ውድድር ከዓ ዊን ኣት ኤኒ ኮስት ዝበሃል ፍልስፍና እዩ። ከይትሰዓር ዝኾነ ነገር ግበር፣ ክትስዕር ኣለካ። ውድድር እንድሕር ኮይኑ ክትስዕር እዩ ዘለካ ማለት እዩ። ሕጂ እዚ ምዕባለ ኣይኮነን፣ ዴቨሎፕመንት ኣይኮነን። ሪስክ ትወስድን ኢኻ። ክትለማመዳ ነታ ኩዕሶ ከም ድሌትካ ኣይትመሃራን ኢኻ፣ ግዜ ኣይትበካን እያ። ከይትኣትወካ ተውፅእ ኣለካ፣ ኣብቲ ከድካ ከዓ ከተእትዋ ኣለካ። እዚ ዓይነት ኣጻውታ ፍልስፍና፣ እዚ ኩዕሶ ሃሪምካ ምጉያይ ዓይነት እዩ። ሃሪምካያ ንደገ ኣውፂኻ እንደገና ከዓ ናብቲ ከድካ ከተእትዋ ምጉያይ ዓይነት ፍልስፍና እዩ። እዚ ክቕየር ከም ዘለዎ ካብ መንእሰያት ጀሚሮም ኣብ ዴቨሎፕመንት መንእሰያት ከም ድሌቶም ኩዕሶ ከም ዝረግፅዋ፣ ዋላ 10 ይእተዎም፣ ክስዕሩን ክሰዓሩን ዘይኮኑ ጥራይ ክለምድዋ ነታ ኩዕሶ። ልመዳ፣ ነታ ተጋጊኻዮ የዕርያ፣ የዕርያ እንዳበልካ ሪስክ ከም ዝወስድ፣ ከም ድሌቱ ከም ዝፃወት፣ ብኮንፊደንስ ከም ዝፃወት ጌርካ፣ እቲ ዓይነት ውድድር፣ ናይ ኮምፒቲሽን ነበረ ፕሮግራም ናብ ዴቨሎፕመንት ክቕይርዎ ከም ዘለዎም ብዙሕ ግዜ ይዛረቦም ነይሩ ማለት እዩ። ስለዚ፣ እዚ ዝብለካ ዘለኹ ቦርድ ብዛዕባ እተን ሃገራውያን ጋንታታት ክሓስብ ከሎ፣ ብዛዕባ እተን ጋንታታት ክግደስ ኣለዎ። ዳትስ ዋይ ሕጂ መብዛሕትኡ ግዜ፣ ቦርድ ናይ እንግሊዝ ንኣርሰን ቨንገር እዚ ኩሉ ዓመታት ክኸይድ ከሎ፣ ዋላ ሓንቲ ክይጽመሞ ክጸንሕ እዩ ዝደልዮ፣ ዋላ ኣርሰናል ድማ። ማንቸስተር ግን ክንደይ ጋንታታት ክንደይ ኣሰልጠንቲ ቀያይራ ኣላ፣ እቲ ቦርድ ከዓ ንምንታይ ስቕ ኢሉ ኣሎ ማለት እዩ። እቲ ዝደልዮ ዓይነት ሰብ ኣይመጸን ኣሎ ንማንቸስተር ዩናይትድ ማለት ክሳብ እዚ ሕጂ ሞሪኖ ስለዚ ዘሎ። ገለ ማለት ዋላ ቀጥታዊ ኣይኹን እምበር፣ ዘይቀጥታዊ ጽልዋ ምስቶም ወነንቲ ኣሎ ማለት እዩ ናይቲ ፌደሬሽን። ኣለዎ፣ ብልክዕ። ካልእ ምናልባት ክንዛረበሉ ንኽእል ነገራት እንታይ ኣሎ? ካብ ሃገራት ኤውሮጳ ወሰንቲ ክኾና ዝኽእላ ተባሂለን ዘለዋ ከም ቤልጁም፣ ጀርመን፣ ስጳኛ፣ ዝኣመሰላ ሃገራውያን ጋንታት፣ እዚአን እተን ዓበይቲ ኩሉ ግዜ ተወዳደርቲ ጋንታት እየን እሞ፣ ናይ ብሓቂ ብኸምኡ ዲና ክንቅጽል ኣብ 2018? እወ፣ ሕጂ መጀመርያ ስፔን፣ እታ ሃገራዊት ጋንታ ስፔን ጽቡቕ ኳሊፊኬሽን ገይራ ሓሊፋ ኣላ። ግን ምስ ሓደ ኣሰካፊ ዝኾነ ኩነት እምሮ ናይ ተጻወትቲ እያ ከይዳ ዘላ። ምስ ናይ ባርሰሎና ፖለቲካዊ ነውጺ ኣብታ ሃገር ዘሎ፣ ኣብ ከምኡ ኩነታት ዘላ ሃገራዊት ጋንታ እያ። እዚ ኩነታት እዚ ነታ ሃገራዊት ጋንታ ክጸልዋ እዩ ኣብ ዋንጫ ዓለም ኣይጸልዋን እዩ ኣይንብልና፣ ምኽንያቱ ካብ ተመክሮ ኢኻ ትሪኦ። ንምንታይ ከምኡ ኢለ? ድሕሪ 2010 ኢጅፕት ሻብዓይ ግዜ ንዋንጫ ኣፍሪቃ ክትወስዶ ከላ፣ ድሕሪኡ ግን ካብ ዋንጫ ዓለም ይኹን ካብ ውድድራት ይኹን ናይ ካፍ ይኹን ወፂኣ ጠፊኣ። እንታይ ስለ ዘጋጠመ እዩ? ኣብቲ ዓዲ ሽዑ ናይ ዝነበረ ለውጢ፣ ናይ ለውጢ ናይቲ ኩነታት ነቲ ስፖርት እውን ይተንክፎ እዩ ማለት እዩ። ሕጂ ኣብ ስፔን ከዓኒ ኣብዛ ኣብ ትመጽእ ዘላ ዋንጫ ዓለም ትጻወት ዘላ ስፔን ሃገራዊት ጋንታ እቲ ጸወታ ጥራይ ደይኮንና ክንርኢ፣ እቲ ፖለቲካዊ ጽልዋ ኣብ ደገፍቲ ዘሎን ኣብ መንጎ ተጻወቲ ዘሎን እሱ ዓቢ መዛረቢ ርእሲ ክኸውን እዩ። ኣነ ካብ ስፔን ከምዚ ተጻዊታ፣ ከምዚ ስዒራ ዝብል ዜና ንጽባሒቱ ኩስቶ ተጻዋታይ ንክስቶ ከምዚ ኢልዎ ወይ ድማ ኩስቶ ንደገፍቲ ከምዚ ኢልዎ፣ ደገፍቲ ከምዚ ኢሎም ዛሪቦም ብዛዕባ ባርሰሎና ገለ፣ እቲ ፖለቲካዊ ነውጺ ነታ ጋንታ ቁሩብ ክትንክፋ ኮይኑ ይስማዓኒ። እቲ ፐርፎርማንስ ናይታ ጋንታ ተጻወትቲ ኣብ ቦትኡ ሃልዩ እንድሕር እቲ ኩነተ ኣእምሮ ብኸምዚ ዓይነት ተናዊጹ ኣብቲ ውጽኢት እውን ክትንከፍ ዝኽእል ኮይኑ ይስማዓኒ ማለት እዩ። ገና እታ ቀዳመይቲ 11 ናይ ሃገራዊት ጋንታ ጀርመን ኣይረኣናያን ዘለና። ጆዋኪም ሎቭ ልክዕ ከም ናይ ቤተ ፈተነ እዚ ላቦራቶሪ ንብሎ ዓይነት ይፍትን እዩ ዘሎ። እዋ። ብፍላይ መንእሰያት ተጻወትቲ ሓደ ሓደ እዋንሲ፣ ኣብታ ቀዳመይቲ 11 ዘይትርእዮ ድራክስለር እዋ። ሓለቓ ጋንታ ኮይኑ እዩ ዝስለፍ ዘሎ ድራክስለር፣ ብጀርመን። እዋ። ሕጂ እንታይ ተንብቦ ኣለኻ ነዚ? ጆዋኪም ሎቭ፣ ሕጂ ናይ ጆዋኪም ሎቭ፣ እንታይ ይረኣየካ መሲልካ? ኣብ ኮንፌደሬሽን ካፕ ኩሎም መንእሰያት ገይሩ ሓደ ውጽኢት ኣምጺኡ። ምናልባት እዚ ኮንፌደሬሽን ካፕ፣ ኣቋራጭ ሓጺር ጸወታታት ዝግበሮ ምዃኑ ነታ ጋንታ ከገምግም ኣይክእልን ይኸውን። ግን ሓደ ሪስክ እንድሕር ወሲዱ እውን ከሰክፎ ዝኽእል ነገራት ከም ዘየለ፣ ኣብኡ ኣርእዩና ኣሎ ማለት እዩ። ጆዋኪም ሎቭ ከዓኒ እዛ ጋንታ እዚኣ፣ ልዕሊ 10 ዓመት፣ ልዕሊ 10 ሳልሳይ ዋንጫ ዓለም እዩ ሕጂ ሒዝዋ ዳኣቱ መሪሕዋ ዘሎ፣ ዘሎ። መሪሕዋ ዳኣቱ ዘሎ። ካብቲ ክጅምራ ከሎ ዝበዝሑ ክልተ ስልሲ ናይታ ጋንታ ቅድሚ ውጽኢት ስለ ዘይነበራ ብመንእሰያት ይቕይርዎም። በዓል ካዲራ፣ በዓል ኦዚል ክመጹ ከሎ ማለት እዩ። እቲ ጽልዋ ናይ መንእሰያት ሽዑ ርእይዎ ኣሎ። እቲ ሽዑ ዝተጀመረ ጽልዋ፣ እቲ ስታርቲንግ ፖይንት፣ ሰለስተ ናይ ዋንጫ ዓለም እንታይ ገይሩ ኣሎ ማለት እዩ? ፒክ በጺሑ ኣሎ። ጆዋኪም ሎቭ ሕጂ ቅድሚ ናብታ ጋንታ ናይ መንእሰያትን ናይቶም ሲኒየርን ኣብ ምውሳኑ ምእታው፣ ጆዋኪም ሎቭ ድሕሪ እዛ ዋንጫ ዓለም እዚኣ ንዓይ ዝቕጽል ኮይኑ ኣይስማዕንን። ብናቱ ብቕዓት ደረጃ ወዲኡ እዩ፣ ሰሪሑ ወዲኡ እዩ። ምናልባት ሕጂ እቲ ዲሚኒሽን ሪተርን ከይመጾ፣ ካልእ ነገራት ከይጎድሎ፣ እቲ ዝበጽሖ ደረጃ ከይጎድሎ ድሕሪ ክስከፍ ኮይኑ ሪዛይን ዝገብር ኮይኑ ይስማዓኒ። ምስ ንኻልኦት ክብሩ፣ ዕድላት፣ ምስ ክብሩ ምስ ክብሩ ክወጽእ። ኮይኑ ይስማዓኒ። ምኽንያቱ እቲ ዝብጻሕ ደረጃ በጺሕዎ፣ ሕጂ እቶም ናብኡ ደብጽሕዎ ክልተ ዋንጫ ዓለም ዝወሰድዎ ተጻወትቲ ሲኒየርስ እንዳኾይኑ ከይዶም እዮም፣ ክትክኡ ኣለዎም። ሕጂ ኣብ ምትካእ ከዓ ናበይ ክትመፅእ ኢኻ ማለት እዩ? ውርድ ክትብል ኢኻ ካብቲ ፐርፎርማንስ ናብ ምስራሕ ከዓ ናብ ምጅማር ከዓ ምህናፅ ከዓ ክትመፅእ ኢኻ ማለት እዩ። ኣብዚ ሕጂ ክውስን ኣይከኣለን ዘሎ ክሳብ መወዳእታ። ሓደ እንታይ እዩ? እቶም መንእሰያት ፕሮሚሲንግ እዮም፣ ፅቡቅ ውፅኢት የምፅኡ ኣለዉ። እቶም ዝነበሩ ምኩራት ተፃወትቲ ነቲ ፀወታ ነቲ ዋንጫታት ዝለመድዎ ተመክሮ ዘለዎ እዮም፣ ንዕኡ ብቐሊሉ ብኮንፊደንስ ዝሰርሕዎ ስራሓት ዘለዎ እዮም። ስለዚ ኣብ መንጎ ዝኾይኑ ነታ ቤስት 11 ደውርዳ ክሳብ ሕጂ ደይ ምውሳኑ እንታይ መስለና ኣነ እዛ ናይ መጨረሻ ግዜኡ ናይ ስራሕ ኮይና ንዓይ ትስምዓኒ። ፅቡቅ። ምናልባት ተወዳደርቲ ኮና ትፅቢት ካብ ዝግበረለን ሓንቲ ቤልጁም እያ። ብዘይካዚ እውን ምናልባት ንዓኻ ቃልብኻ ስሒባ ዘላ እውን ሰርቢያ ምዃና ፈሊጠ ኣለኹ። ብዛዕባ ክልቲአን ገለ ክትብለኒ። ቤልጅየም ሕጂ ዝሓለፈ ዋንጫ ዓለም እቶም ተፃወትቲ ክረኣዩ ከለዉ እቶም ዝኸበሩ ዝበዝሑ ዝኽፈሉ ዝተኣከቡሉ ሃገራዊት ጋንታ እያ ነይራ። ኣብቲ ግዜ እቲ እኩብ ናይ ተፃወትቲ እምበር ሓንቲ ጋንታ ኮይና ንክትፃወት ተሸገረትሉ ግዜ ነይሩ። ኢንዲቪጁዋል ፐርፎርማንስ ወይ ድማ ናይ ውልቂ ፀወታታት ኩሎም እንድሕር ኢልካኒ እዞም ሰባት እዚኣቶም ዝበዝሑ ኣበይ እዮም ዝፃወቱ? ኣብ እንግሊዝ እዮም ዝፃወቱ። ስለዚ ነዞም ሰባት እዚኣቶም ናብ ውፅኢትን ናብ ውህደትን ክቕይሩ እንድሕር ኮይኖም ነቲ እንግሊዝ ዘሎ ፕሪምየር ሊግ ዝፈልጡ ሰባት ንምምፃእ ናብቲ ሃገራዊት ጋንታ ኣገዳሲ ምዃኑ ዝረኣየ ኮይኑ ስማዕ ነቲ ቦርድ ኣሰልጣንን ተሓጋጋዚኡን ካብ እንግሊዝ ምግባሮም ማለት እዩ። ንማርቲነዝ ምምፅኦም። ማርቲነዝ ምምፅኦም፣ ሄንሪ ሰሪሖም ናብ ናይ ውፅኢት ዝኸድሉ ኮይኑ ይስምዓኒ ናይ ማለት እዩ። ፅቡቅ። ወገን ሰርቢያ ግን እዞም ሰርቢያውያን ንዓይ ስሒቦምኒ ዘለዉ እንታይ እዮም ድሕር ኢልካኒ፣ እቲ ቫካንት ኮች ዝበዝሑ መንእሰያት ተፃወትቲ፣ ኢቫኖቪች እዩ ዘሎ እቲ ምኩር ተፃዋታይ ዝበሃል። ኢቫኖቪች ናይ ቸልሲ። ሓደ፣ ናይ ቸልሲ እዩ ዘሎ። ዝበዝሑ ግን በዓል ኮላሮቭ እውን ምስ ኣለዎ፣ ግን ማቲጅ፣ ናስታቺ ዝበሃሉ እዚኣቶም መንእሰያት ተፃወትቲ፣ ሚትሮቪች ዝበሃል ኣጥቃዒ ዘለዎ፣ እዚኦም ሰባት እዚኣቶም ገይሩ ክሃንፃ ከሎ መጀመርያ እቲ ሃገር ንባዕሉ ከምዚ ይጅምራ ድዩ ዘሎ ወይ ክሃንፃ ድዩ ግዜ ክንቦ ዲና ዝብል ኣተሓሳስባ ነይርዎም። ቀዳመይቲ ኮይኖም ሓሊፎም። ካብ ምድቦም። ካብ ምድቦም። እሞ ከዓ ኣብ ከቢድ ምድብ ከሎ ማለት እዩ። ሕጂ እንታይ የርእየካ፣ ሓደ ሓደ ግዜ ሓደ ሰብ ዋላ ወይ ሓንቲ ጋንታ ነብሳን ኩነታታን ዓቕማን ደይትፈልጠሉ ሰዓታት ኣሎ። ከምዚ ድዩ ዓቕመይ ወይ ድማ ከምዚ ድዩ ደረጃ ትብል። ሰርቢያ ንባዕላ ሕጂ ከም ዝበልኩኻ እቲ ኩነታት ናይታ ጋንታ ኣበይ እዩ፣ እንታይ እዩ ረኣዮም ወይ እንታይ ዓቕሞም፣ እንታይ እዩ ክበፅሕዎ ደሓን ኣብዚ ንኸውን እንዳተባሃሉ ከሎ እዮም ቀዳይቲ ኮይኖም ሓሊፎም ዘለዉ። ካብ ብዙሕ ናይ ኣውሮጳ ጋንታታት ትፅቢት ከይተገብረሎም ከሎ ማለት እዩ። ስለዚ እዞም ሰባት እዚኣቶም ብፍላይ ከዓ ኣብ ዋንጫ ዓለም 2010 ተሳቲፎም ግን ካብ መድቦም ኣይሓለፉን፣ ብድሕሪኡ እውን ኣይመፁን። ሕጂ ከዓ መፂኦም ኣለዉ ማለት እዩ። ንመጀመርያ ግዜ ከም ሃገር 2006 እዮም ንበይኖም ተነፂሎም ካብ በዓል ዩጎዝላቪያ ወፂኦም ሽዑ እዮም ናይ መጀመርያ ፀወታኦም ኣካይዶም ገለ። ሕጂ ናይ ሰርቢያ ንዓይ ቁሩብ መሲጡኒ ዘሎ ፍልይ ዘብሎ ስቴጃት ናይቲ ናይ ዴቨሎፕመንት ገሊኡ ሰጊሮም ኣለዉ። ጀሚሮም እንዳተባሃሉስ ቀፃልነቶም ከይተረኣየ፣ ቀፃልነቶም እንታይ ማለት እዩ? ተዓዘብቲ ንባዕሉ ሕጂ ብዙሕ ኣይፈልጦን እዮም ሰርቢያ ኣብ ሃገራዊት ጋንታ። ቀፃሊ ኣቺቭ ትገብሮ ነገራት፣ ቀፃሊ ዝተዓወተትሉ ደረጃታት ኣይረኣዩን። ክጅምሩ ነቲ ቀፃልነትን ኣብ ምሕያል በፂሖም ኣለዉ። ሓይሎም ቀዳመይቲ ኮይኖም ብሓፂር እዋን ዘሊሎም። ብሓፂር እዋን ዘሊሎም ኣለዉ። ኣብ ፉትቦል ሳሕቲ ከምዚ የጋጥም እንድዩ። ንዓይ ሕጂ እዛ ከምዚ ዓይነት እዚኣ ኩነተ ጋንታ ኣብ ዋንጫ ዓለም እንታይ ከተምፅእ ትኽእል? ወይ ድማ ከምዚ ዓይነት ምስጋር ሃንደበትነት ሰጊርካ ናብ ሓደ ስቴጅ ምኻድ ጥቕምን ጉድኣትን ክህልዎ ይኽእል እዩ። እዚ ኩሉ ሰጊራቶ ዘላ፣ ሃንደበት ሰጊራቶ ዘላ ምናልባት ካብ ስቴጅ እውን ከይትሓልፍ ክትኽእል ትኸውን። እዚ ኩሉ ቀዳመይቲ ኮንካ ሓሊፍካ እውን ካብ ስቴጅ ክትሓልፍ ክትኸውን ትኽእል። ግን ሃንደበት ሓደ ስቴጅ በቲ ደረጃታት ከይደየብካ ምብፃሕ ጥቕምን ጉድኣትን ኣለዎ እሞ ሰርቢያ እንታይ ትገብር ንዓይ ቁሩብ። ስለዚ ንዓኹም ነዞም ናይ ቴክኒክ ዳይሬክተራት ወይ ናይ ቴክኒክ ክኢላታት ሲ ናይ ትምህርቲ መድረኽ እያ ክትከውን እዎ፣ ማለት እዩ። እዎ፣ ንዓይ ብልክዕ። ቁሩብ። ፅቡቅ። ናብ ሃገራት ደቡብ ኣሜሪካ እንተ ደኣ ሰጊርና ዝኸበርኩም ተዓዘብቲ፣ ብራዚል፣ ዩራጓይ፣ ኣርጀንቲና፣ ኮሎምቢያ፣ ፔሩ እየን ናብ ዋንጫ ዓለም 2018 ምስታፈን ኣረጋጊፀን ዘለዋ። ብራዚል ናይ 2014 ሕማማ፣ ናይ 2014 ጣዕሳ ብኽያት ትድብስ ድያ ሕጂ? ሕጂ ብራዚል እቲ ዓይነት ኣሰልጣኒ ምቕያሮም ወይ እንታይ ዓይነት ኣሰልጣኒ ገይሮም ኣለዉ ወይ እንታይ ዓይነት ተፃወትቲ ከዓ ሒዞም ኣለዉ ኢልና ክንሪኦ ክንፍትን ኢና። መጀመርያ እቲ ዝሓለፈ ድኹም ጎኖም ምስ ዱንጋ ዝነበረ ግዜ እዩ። ሕጂ ግን ባኪ ዝበሃል ተረኪቧ ዘሎ። በጋጣሚ ኮይኑ ክልቲኦም ዲፌንሲቭ ሚድፊልደራት ናይ ብራዚል እዮም ነይሮም። እዞም ክልተ ሓደ ዓይነት ተመሳሳሊ ፀወታ ዘለዎም ኣብ ምስልጣን ግን ፍልስፍናኻ ክትቅይር ከም ትኽእል እዩ ማለት እዩ። ዱንጋ ዝሃነፃ ሃገራዊት ጋንታ ኣብ ኣካላዊ ብቕዓትን ኣብ እዚኣቶም ፊሉድ ዝበሃል ፀወታ፣ እዚ ከምዚ ናይ ፈሳሲ ፀወታ ዝበሃል፣ ፊሉድ ፉትቦል ዝበሃል እንታይ እዩ? ኩዕሶስ ናብ ዝጠዓመካ ማይ ሕጂ እንድሕር ናብ ሓደ ነገር ደርቢኻዮስ ናበይ እዩ ዝኸይድ? ናብቲ ዝጠዓሞ መገድታት እዩ ዝኸይድ። ፊሉድ ፉትቦል ብሓደ ደረቕ ዝኾነ ኣካይዳ ዘይኮነስ ብፊሉድ ፉትቦል ከም ዝፃወቱ እዩ ገዲፍዎም ዘሎ ነዞም ተፃወትቲ እዚኦም፣ ኔይማር፣ ኮቲኖ፣ ፍላሚኒን ሲ። ፍላሚኒ እንድሕር ኣብ ቅድሚት ኣቐሚጥካዮ፣ ምስ ኮቲኖ እንድሕር ኣሰሊፍካዮ ሲ፣ እንታይ ዓይነት ፉትቦል ትርኢ ትደሊ ኣለኻ? ሪስክ ዘለዎ ክፉት ፀወታ ምስ ናይ ሊቨርፑል ኢኻ ተመሳስሎ ማለት እዩ። ስለዚ እዚ ኣሰልጣኒ እዚ ካብቲ ኣብ ምክልኻል ጥራይ ደኣምን፣ ብሓይልን ጉልበትን ደኣምን ዱንጋ ፍልይ ብዝበለ ኣገባባት እዩ ናብዚ ዓይነት ስታይል ኣፀዋውታ በዞም መንእሰያት ናይ ጉልበት ዘይኮኑ ግን ናይ ርቀት ተፃወቲ ዓይነት ሃኒፅዋ ዘሎ ማለት እዩ። ኣዝዩ ሓያል መስመር መጥቃዕቲ እዩ እዚ። ብጣዕሚ ሓያል መስመር መጥቃዕቲ እዩ። ናይ ሕጂ እንታይ የርእየካ? ናይ ዱንጋ ኣተሓሳስባን ክልቲኦም ዲፌንሲቭ ሚድፊልደራት እዮም። ዱንጋ እንታይ እዩ እቲ ናቱ ፊሎዞፊ እንድሕር ኢልና፣ ሓንቲ ጎል ክትኣትወኒ የብላን። ብዙሓት ግዜ ብራዚል እንድሕር መሆንኩም ኣብ ናይ ግዜ ዱንጋ ሓያል ምክልኻል እዩ ነይሩ። ኩሎም ብጉልበት ብገለ ዝፃወቱ እዮም ነይሮም። እዚ ባኪ ግን ፉትቦል ኣነ ዝበዝሕ ከእቱ እየ። እዞም ሰባት እዚኣቶም፣ እዞም ዝጠቐሱልካ ዝፀንሑ ሰባት እንታይ እዮም? ፍላሚኒ ወይ ድማ ኮቲኖ። ኮቲኖ፣ ኔይማር። ኔይማር፣ እዚኣቶም ሰባት እዚኦም ኣብ ምክልኻል ዝሕግዙኻ ኣይኮኑን። ኣብ ምክልኻል ዝገበርካ ጌርካ ምስ ኣፅናሕካሎም ግን ኣብ ቅድሚት እንድሕር ሰዲድካሎም ኩዕሶ ግን ፈፂሞም ዘይምሕሩኻ፣ ኣብ ዝጠዓሞም ከም ዝድሌቶም እንዳተንቀሳቐሱ ዝፃወቱ፣ ከምዚ ፉትቦል ፊሉድ ዝብለካ ዘሎ ፉትቦል ከምኡ ዝኣምኑ ተፃወትቲ እዮም። ስለዚ ብራዚል ዓቢ ናይ ኣተሓሳስባ ለውጢ ናይ ኣፀዋውታ ገይራ ኣላ። ብመንፅር እዚ ኸዓ እቲ ምክልኻላ ሕማቕ ኮይኑ ኣይኮነን ዝብለካ ዘለኹ፣ ግን እቲ ኣፀዋውታ ሞር ኣታኪንግ ፉትቦል ዝፃወት ሰብ እያ ኣምፂኣ ዘላ ማለት እዩ። ብራዚል ኣብ 1994 ዋንጫ ዓለም ኣብ ሕቡራት መንግስታት ኣሜሪካ ክትወስድ እንከላስ ብፍላይ ኣብ መፃረዪ ውድድራት ተሪፋ ተሪፋ እናተባህለ እዩ ክሳብ ፍፃመ በፂሓ ዋንጫ ክትወስድ ክኢላ። ኣርጀንቲና እውን ከምኡ ዓይነት ታሪክ ከተርእየና ትኽእል እያ። ተሪፋ ተሪፋ እናበልና ኣብ 2018 ሲ ዋንጫ ክትወስድ እቲ ከምቲ ስለ ዝነበረ ኮይና እያ ከምዚ ዓይነት ሽግር ኣጋጢምዋ እንድሕር ኢልና፣ ኣብ ዝተመቓቐለት ጋንታ እያ። ሓያላት ኣጥቃዕቲ ኣለዋ እምበር ሓያላት ኣከፋፈልትን ተኸላኸልትን ግን የብላን። ንምንታይ እንድሕር ኢልና፣ እዞም ኣጥቃዕቲ እዚኦም እንድሕር ኣከፋፈልቲ ረኺቦም፣ ግቡኣት፣ ንፉዓት ኣከፋፈልቲ እንድሕር ረኺቦም፣ ብቐሊሉ ጎላት ከእትዉ ዝኽእሉ ሰባት እዮም። መን እያ ግን? ማስኬራኖ ገና ትፃወት ዘላ ሕጂ። ሰብ ብዕድመ ብተመክሮ እኳ ይሃለዎ ደኣ እምበር፣ ብኣፀዋውታ ንድሕሪት ተመሊሱ ተፃዊቱ ዝነበረ ሰብ እንደገና ኣብኡ ኣምፂኻ ክትፃወት ከለኻ፣ ኣብቲ መፃረዪ ዓብዪ ሃጓፍ ከም ዝነበረ ኣብ ማእኸል እያ። ተገማምዕቲ ጋንታ እያ ነይራ። ሓያል መጥቃዕቲ ኣለዋ፣ ግን ካበይ ክመፅእ እቲ ኩዕሶ? ምስ መን ክወሃሃድ? ስለዚ ኣነ ሳምፖሊ ምናልባት ሕጂ ኣብዚ ናይ ዋንጫ ዓለም ገለ ነገር ቅያር ካብዚ ናይ መፃረዪ ዝኸዶ ኣካይዳ እንተዘይቀይሩ፣ ኣርጀንቲና ሕጂ እውን ክትሽገር ኮይኑ ይስምዓኒ። ኣርጀንቲና ትኣክል ዓባይ ጋንታ ብፍላይ እናተኸላኸሉ ዘከፋፈሉ ተፃወትቲ ክትስእን ዝወሓጠልካ እውን ኣይኮነን። ክንደይ ኣሽሓት ፕሮፌሽናል ተፃወትቲ ኣለዉ። ሓደ ካብቲ ዝዓበየ ዕዮ ገዛ ሳምፖሊ ወሲድዎ ኣሎ ዝበሃል ዘሎ ድማ ኣብ ዓለም ዘለዉ ፕሮፌሽናል ኣርጀንቲናውያን ተፃወትቲ ምድህሳስ እዩ። ሕጂ እዚ ከም ኣብ ሓፂር ግዜ ለውጢ ከምፀሉ ይኽእል ይመስለኒ። እዋ፣ ሕጂ እታ ኣብዚ ፅባሕ ኣብ ዲሰምበር መጀመርያ ሲ ምድቦም ክፈልጡ እዮም። ሳምፖሊ ንምንታይ ሕጂ ምድሃሳስ ደልዩ? እዚ ዝመፆ ኣካይዳን እዛ ዝሰርሓ ጋንታን ኣዕጋቢት ከም ዘይኮነት ፈሊጡ ኣሎ። ሕጂ ሰሪሕካ ትውድኣሉ ግዜ እምበር፣ ሕጂ ዳህሳስ ጌርካ ሓድሽ ነገር ግን እቲ ተሰሪሑ ተወዲኡ ዝበሃል ነገር ኣዕጋቢ ከም ዘይኮነ፣ ከም ዘየዋፅኦ ፈሊጡ፣ ሕጂ ገና ናብቲ ምጅማር ይመፅእ ኣሎ፣ ናብ ምድህሳስ፣ ሓደሽቲ ሰባት ምርኣይ፣ እንደገና ከዓ ነታ ጋንታ ምሕዳስ፣ ክሕድሳ ደልዩ ኣሎ ማለት እዩ። ብዙሓት ሃገራውያን ጋንታታት ግን ስርሐን ወዲኦን እየን። ሕጂ መን እንታይ ይገብር ወይ ድማ እቲ ቲም ወርክ ዝበሃል ነገራት ተሰሪሑ ተወዲኡ ናብቲ ዕላማ ኦብጀክቲቭ ናይ ዓለም ዋንጫ እናተኣተወላ። ሳምፖሊ ግን ከም ዝበልናዮ ዓንቶ እቲ ኣዕጋቢ ኣከፋፋሊ ስለ ዘይረኸበ ዘሎ ገና ምድህሳስ ኣሎ ማለት እዩ። ሓንቲ ካብተን ታሪኻዊ ውፅኢት ከመዝግባ ይኽእላ እየን ተባሂለን ኣብ ትንቢት ኣትየን ዘለዋ ሃገራዊት ጋንታ ፔሩ እያ። ምናልባት ወላ እኳ ብናይ ፕሌይ ኦፍ ናይ ክልተ እግሪ ናይ መፃረይ ግጥም ሓሊፋ እንተሰገረት ግን ገና እቲ ሓደ ንሓደ ጋንታ ጋንታ ዘብሎ ኣቃውማ ሙሉእ ዝተሃንፀት ጋንታ ተባሂላ እያ ትግለፅ ዘላ። ከመይ ኣተኮርካ ስሒባ ኣላ? ፔሩ፣ ካሬካ ክቕበላ ከሎ እዛ ኣሰልጣኒ ኣርጀንቲናዊ ኣሰልጣኒ፣ ብኣፀዋውታ ካልእ ብፔርፎርማንስ ውፅኢቱን ካልእ እያ ፀኒሓ። መጀመርያ 4-4-2 ትፃወት፣ እንደገና ከዓ 22% ጥራይ ሪዛልት እዩ ነይርዋ፣ ዓወት ነይርዋ። ካብ 18 ነጥቢ ክትረኽቦ ትኽእል ኣርባዕተ እያ ረኺባ። እዚ ሕጂ ኣብቲ መፃረይ ኣንተወይ ምስቲ ናይ ጥልያን ድበልናዮ ጋንታ ሃገራዊት ጋንታ ፔሩ ልክዕ ከምዛ ዓይነት ድኽመታት ምስ ረኣየት ቀልጢፎም እዮም ውሳነ ወሲዶም ነቲ ኣሰልጣኒ ቀይሮሞ ናብ ካሬካ ኣምፂኦሞ፣ እዚ ኣርጀንቲናዊ እዚ። ሕጂ ኣንተወይ ዝበልናዮ እቲ ትራዲሽን ናይ ቬንቱራ ምስ ኮንተ ደናፀፀር ናይ 4-2-4 ሲ ቬንቱራ ሲ ተሪፉ እዩ። 4-2-4 ናይ ቀደም እዩ። ኣብ ፀወታ ናይ ቀደም እዩ። እዚ ዞንስ ንባዕሉ ብሰለስተ ጥራይ ምፅዋት ሃጓፍ መዓት እዩ። ምክንያቱ ኣብ ክልተ ሰብ ኣብ ማእኸል ጌርካስ እሞ ከዓ ሰለስተ ዞን ጥራይ 4-2-4 ኣብ ኣርባዕተ ዞን እዩ ተቐይሩ ዘሎ ፉትቦል ሎሚ። ዳይናሚዝም ክዓቢ እንድሕር ኮይኑ፣ ክትዓፃፀፍ እንድሕር ክዓቢ ኮይኑ፣ ካሬካ እንታይ ገይሩ? ናብ 4-2-3-1 ቀይርዎ ማለት እዩ። ኣርባዕተ ዞን ገይርዎ እቲ ቦታ ኣብ ኣርባዕተ ዞን መቃቂልካ ክትፃወት ከለካ እቲ ምትዕፅፃፍ ወይ ዳይናሚዝም ናይቲ ፉትቦል ኣብ ምክልኻልን ኣብ ምጥቃዕን ይውስኽ ማለት እዩ። ተሓታትነት ናይ ተፃወትቲ ኣብ ሃልኪ ይኹን ኣብ ንቕሓት፣ ኣብ ትኩርነት ኣብቲ ፀወታ ተሓታትነቶም ይዓቢ እዩ። 4-4-2 ግን እቶም ክልተ ኣጥቃዕቲ ሲ ኣብ ምክልኻል ተሓታትነቶም ብዙሕ ኣይኮነን። እቲ ናይ ቀደም ፉትቦል እዩ ዝብለካ ዘለኹ። እዚ ኣብ ከምዚ ዓይነት 4-2-3-1 ግን ኤቭሪባዲ ኩሉ ሰብ ተሓታትነት ኣብ ምክልኻል ይኹን ኣብ ምጥቃዕ ግዜ ትኩርነትን ንቕሑነትን ኣዝዩ ዓብዪ ተሓታትነት። ስለዚ ኩሉ ሰብ ክሳተፍ ኣለዎ ማለት እዩ። ከምዚ ዓይነት ዝቐይርዎ ልክዕ ምስ ቀየሮ ፔሩ ሕጂ ፕሌይ ኦፍ ኣትያ እምበር እቲ ድኻማ ዝነበረ ኣሰልጣኒ ዝሓዞ ድኻማ ስለ ዝሃሰያ ፕሌይ ኦፍ ኣትያ እምበር ዳሕራይ ግን 61.11% ሳክሰስ እያ። 22 ካብ 36 እሞ ካብቲ ደኺምካዮ ዝነበርካ ናብ ፕሌይ ኦፍ በፂሕካ ክትበፅሕ ንዋንጫ ኣዝዩ ዓብዪ ዓብዪ ለውጢ እዩ። ሓይሊ ኣሎ ማለት እዩ። ዋላ ፕሌይ ኦፍ፣ እቲ ፕሌይ ኦፍ ሳዕቤን ናይቲ ዝሓለፈ ኣሰልጣንን ናይቲ ኣፀዋውታን እዩ ማለት እዩ። ብልክዕ። ሕራይ ዳንኤል፣ ምናልባት ናብ ሃገራውያን ጋንታታት ኣፍሪቃ ክንመፅእ፣ ካብ ሃገራውያን ጋንታታት ኣፍሪቃ ሞሮኮ፣ ሴኔጋል፣ ግብፂ፣ ቱኒዝያ፣ ናይጀርያ እየን ሰጊረን ዘለዋ። እተን ካልኦት ምናልባት ቀፃሊ ዝለመድናየን ክንከውን ንኽእል ኢና፣ ግን ብግብፂ ንጀምር። ጎረቤትና ግብፂ ሲ ማለት ናይ ብሓቂ፣ ኣብ ግብፂ ዘሎ ናይ ኩዕሶ እግሪ ፍቕሪ እንተ ደኣ ሪኢኻ ተኣምራታዊ እዩ ዝበሃል። ሕጂ እውን በብሓደ ተፃወቶም ናብ ኤውሮጳ ልእኹ ኣለዉ። ናይ ብሓቂ ኣዝዮም ፀለውቲ ዝኾኑ ተፃወቲ እውን ንርኢ ኣለና። ልክዕ። ስለዚ ኣብዚ ዋንጫ ዓለም ናይ ብሓቂ ንኣፍሪቃ ወኪላ ዝተርእዮ ውፅኢት ለውጢ ክህሉ ድዩ? ኣነ እቲ ምሕላፋ ናይ ግብፂ ንዓይ እኹል ውፅኢት ኮይኑ ይስማዓኒ። ምክንያቱ፣ ግብፂ ካብቲ ጠፊኣ ዝነበረት እያ መፂኣ ትሳተፍ ዘላ። ኣብ 2010 ከምቲ ዓንተወይ ዝበልናዮ፣ ሻብዓይ ግዜ እያ ንዋንጫ ኣፍሪቃ ወሲዳቶ። ድሕሪኡ ግን ኣብ 2010 ናይ ሳውዝ ኣፍሪካ፣ 2014 ናይ ብራዚል ግን ኣይተራእየትን። ናይ ባዕሉ ናይ ዋንጫ ኣፍሪቃ እውን ብዙሕ ውፅኢት ኣየምፀአትን። እቲ ኩሉ ናታ ናይቲ ውሽጢ ሃገር ማለት እዩ። እዚ ሄክተር ኩፐር፣ እዚ ኣሰልጣኒ ናይ ቫሌንሲያን ኢንተር ሚላን ዝነበረ እዮም ኣምፂኦሞ። ሕጂ፣ እዚ ኣሰልጣኒ እዚ ንባዕሉ ከም ዝበልናዮ፣ ነቲ ፉትቦል ናይ ኢጅፕት እንታይ ክመስል ኣለዎ ወይ እንታይ ክኸውን ኣለዎ ውፅኢት ከምፅእ፣ ከመይ ዓይነት ሰባት እዮም ነቲ ውፅኢት ዘምፅዎ? እንድሕሪ ሕጂ እዚ ሰብ እዚ ንበዓል ኢንተር ሚላን ክዕልም ከሎ፣ ንበዓል ቫሌንሲያ ክዕልም ከሎ፣ ቫሌንሲያ ብፍላይ ኣብ ዝነበሩ ሰዓታት ፉትቦል ነቲ ውፅኢት ክፀልዎ ከም ዘሎ፣ ውፅኢት ነቲ ፉትቦል ክፀልዎ ከም ዘይብሉ ኣባህላይ ተረዲእካ እንተኾንካ፣ ፉትቦል ነቲ ውፅኢት ክፀልዎ ኣለዎ ማለት ትፃወት ብፀወታ ኢኻ ተምፅኦ እቲ ሪዛልት። ሪዛልት ንፀወታ ክፀልዎ ኣለዎ ማለት ከዓ ከምዚ ናይ በዓል ሞሪኖ ተእቱ ድሓር ፀወታ ትቆፃፀር። ሕጂ እዚ ብዙሕ ግዜ ግብፃውያን ድሕሪ ሃም ኮንካ ተጠንቂቖም ገለ ገይሮም ካውንተር እቶም ሓንቲ ሙሉእ መዓልቲ ሽዑ ክወድቁ ግዜ ከሕልፉ ወይ ድማ ክዓፁኻ ገለ ከምዚ እዩ ነይሩ እቲ ስራሕ ኣብቲ ናይ ኣቺቭመንትስ ናታቶም። እዚ ግን ነዊሕ ዝኸይድ ስራሕቲ ከም ዘይኮነ ሪኦም ማለት እዩ። ኩፐር ከዓ ከምዚ ኣይኣምን እዩ፣ ኣብ ቫሌንሲያ ዝረኣዮ ፀወታታት በዓል ኢንተር ሚላን ማለት እዩ። ስለዚ ሰብ እዚ እንታይ እዩ ገይሩ እንድሕር ኢልና ካብ መጀመርያ ኩዕሶ ኩሉ ግዜ ኣብቲ ቁፅፅርካ ምእታው፣ ኣብ ትሕቲ ቁፅፅርካ ኩዕሶኻ እንድሕር ተቋፃፂርካ ንውፅኢትካ ክትቋፃፀሮ ከም ትኽእል ገይሩ ነታ ሃገራዊት ጋንታ ሃኒፅዋ። እዚ ናይ መጨረሻ ውፅኢት ዘምፃእቶ ከዓ ዓቢ ለውጢ ኮይኑ ንዓይ ይስማዓኒ ማለት እዩ። ልክዕ። ብፍላይ፣ ብዙሕ ኣፍሪቃዊ፣ ብፍላይ ጸሊም ኣፍሪቃ ትጽቢት ገይርላ ዘሎ ድማ ሃገራዊት ጋንታ ሴኔጋል እያ። ታሪክ 2002 ክትደግም ዘኽእላ ብቕዓትን ተጻወትን እውን ሒዛ ኣላ መስለኒ። እዋ። ሃገራዊት ጋንታ ሴኔጋል ኣብ 2002 ኮርያ ጃፓን ዋንጫ ዓለም ክትፃወት ከላ፣ እቲ ተኣምራታዊ ፀወታ ናይ ኣፍሪቃ፣ ብፍላይ ብዙሕ ግዜ ኣብ ኣፍሪቃ ዘጉሄካ ተገዲስካ ዘይምፅዋት፣ ብፃዕሪ ዘይምፅዋት፣ ንዓወት ዘይምህላኽ፣ ሸለል ናይ ምባል፣ ካብቲ ኩርነት ምውፃእ፣ ብዙሕ ግዜ ንሕና ከም ኣፍሪቃውያን ናይ ኣፍሪቃ ጋንታ ክንድግፍ ከለና ንጉሄሉ ዝነበርና ኩነታት ኣብ 2002 ኮርያ ጃፓን ሴኔጋል ንሱ ኣጥፊኣ እያ መፅያ። ድሌት፣ ፃዕሪ፣ ብሓባር ምጉያይ፣ ንክትከላኸል ንክተጥቅዕ ምፅዓር፣ ኩሉ ሽዑ ንፈረንሳይ ኣብቲ ቀዳማይ ናይ መኽፈቲ ፀወታ እያ 1-0 ስዒራታ። ንሽወደን ካብ ምድባ ክትሓልፍ ከላ፣ ብፅቡቕ ውፅኢት እያ ስዒራ ሓሊፋ። እዛ ጋንታ እዚኣ ብድሕሪኡ፣ ካብቲ ኩዕሶ ብዙሕ እያ ጠፊኣ። ሽዑኡ ኣብቲ ግዜ እቲ፣ 2014 ድሕሪ ነዊሕ ግዜ ግን ኣብ 2014 ዋላ እኳ ንዋንጫ ዓለም ብራዚል ኣይትእቶ፣ ምስ ኮትዲቮር ብዝመፀ ፀቢብ ስዕረት እያ ተሪፋ። ትህነፅ ከም ዝነበረ ሽዑ የርእየካ እዩ ማለት እዩ። ኣብቲ ግዜ እቲ ብድሕሪኡ እቲ ናይ 2002 ብቕዓት ናይታ ጋንታ ወይ ድማ ደረጃ ናይታ ጋንታ ክምለስ ድከኣል ብኸመይ እዩ ዝብል፣ ካብቲ ናይ ኣሰልጣኒ ኣመራርፃ ይጅምርዎ ኣሎ ማለት እዩ። እሱ እንታይ እዩ? ኣልዮ ሲሰ ዝበሃል ሓለቓ ጋንታ ኮይኑ ኣብ 2002 ደፃወታ እታ ጋንታ እንታይ ዓይነት ስፒሪት ወይ ድማ እንታይ ዓይነት መንፈስ ናይ ኣፀዋውታ ድሌት ነይርዋ ስለ ዝፈልጥ ብኸምኡ ዓይነት ክሃንፃን ንዓኣ ክመልሳ ሪካቨር ክገብርን ከም ኣሳይመንት ተዋሂብዎ ይመፅእ። ብመንፅር እዚ ነቶም ተፃወትቲ ሕጂ መሪፅዎ። ኣብዚ ሽዑኡ ካብ ግሪሴ ዝበሃል ኣሰልጣኒ ቅድሚ ነበረ፣ ካብኡ ተረኪብዋ። እንታይ ኢልና፣ እቲ ናይ ሽዑ ዝነበረ ቅዲ ኣፀዋውታ ክትመልሶ ሓላፍነት ትወስድ ኣለኻ እዛ ጋንታ እዚኣ ትብል። ከምቲ ስታይል ኦፍ ፕሌይ ሪካቨር ገይርዎ እዩ ዝበሃል እቲ ገምጋሙ። ንዑ ሪካቨር ገይሩ እዛ ጋንታ እዚኣ ሕጂ ምኩራት፣ ሓያላት፣ መንእሰያት ተፃወትቲ ሓቂፋ መፂኣ ኣላ ማለት እዩ። ኣብዚኣ ናይ መፃረይ ናቶም ፀወታታት ምስ ሳውዝ ኣፍሪካ ኣብ ዝፃወተሉ ሰዓታት እቲ ፕሌይ ናይ ድሌት ምፅዋት ብማነ ኢኻ ትሪኦ ሽዑ። ናይ ማነ ኩነታት ኣብቲ ፀወታ እቲ ኣግሬሲቭ ነይሩ፣ ይጨቃጨቕ ነይሩ ምስ መስመር ዳኛ፣ ኢንተርናሽናል ዳኛ ናህና በርሀ ሽዑ ኣብቲ ፀወታ እቲ ነይሩ። ምስኡ ጨቃጨቕ ክሪኦ ከለኹ ኣነ ኣብ ሓንጎልካ ሽዑ ዝመፀካ ነገራት ክልተ፣ እቲ ስእላዊ ኣእምሮ ማነ ኣብ ሊቨርፑልን ስእላዊ ኣእምሮ ናይ ኣብ ሴኔጋልን እንታይ እዩ ዝኸውን ዘሎ ኢኻ ትብል። ኣብ ሊቨርፑል ፀወትኡ ገብር ኣይዛረብን እዩ። ኣይዛረብን እዩ። እወ፣ ስርሑ ጥራይ ይገብር፣ ክሳብ መጨረሻ ወዲቑ ይቃለስ ጥራይ። ኣብዚ ግን ናብ ዘረባ ኣትዩ፣ ናብ ዕግርግር ኣትዩ እንታይ እዩ ዘርእየካ ሕጂ? ማነ ኣብቲ ሊቨርፑል ተፃዋታይ እዩ፣ ፕሌየር እዩ። ኣብ ሴኔጋል ግን ፕሌየር ኮች እዩ። ፕሌየር ኮች ትበሃል ኣሎ። እንዳተፃወትካ ነቲ ፀወታ እውን ከተመሓድሮ ትክእል ኣለካ። ኣብ ውሽጢ ሜዳ ስለ ዘለኻ ልዕሊ እቲ ሰልጣን እውን ኣብቲ ቅልጣፈን ኩነታትን ምትዕፃፍ ውሳኔታት ክትወስድ ስለ ዘለካ ከምኡ ፕሌየር ኮች ኮይኑ ኣክት ዝገበረ ኮይኑ ይስማዓኒ። እታ ጋንታ ከዓ ዝተመልሰት ኮይኑ ይስማዓኒ። ሕጂ ኣብቲ ናይ ማነ ፅልዋ ብጀካ እቲ ምፅዋት ምምሕዳራውነታ ጋንታ፣ ማነ ውሽጢ ሲሰ ከዓ ዝበልኩኻ ናይ 2002 ካፒቴን ነታ ጋንታ ፅቡቕ ሃኒፆም ኣለዉ። ፅቡቕ። ምናልባት ዝኸበርኩም ተዓዘብቲ ካብ ሃገራውያን ጋንታታት ሰሜን ኣሜሪካ፣ ሜክሲኮ፣ ኮስታሪካ፣ ፓናማ፣ ካብ ሃገራውያን ጋንታታት ኤስያ ድማ ደቡብ ኮርያ፣ ጃፓን፣ ኢራን፣ ስዑድ ዓረብ፣ ኣውስትራልያ እየን፣ ሰጊረን ዘለዋ። ዳንኤል ከይተረዳእና 45 ደቃይቕ ሓሊፉ እዩ። እተን ቀንዲ ቀንዲ ብፍላይ ናይ ኤውሮጳ፣ ኣፍሪቃ፣ ደቡብ ኣሜሪካ ተንኪፍናየን ስለ ዝኾንና፣ ተዓዘብቲ ዓጊቦም ክኾኑ ተስፋ ገብር። ስለቲ ኩሉ ግዜ፣ ብዘይ ዝኾነ ይኹን ሕቶ መፂኻ፣ ትህበና መብርሂ ኣዝየ ብስም ተዓዘብቲ ከም ኩሉ ግዜ ምስጋናይ ልዑል እዩ። ደጊመ የመስግን። የቐንየለይ። የቐንየለይ ክብረ። ፅቡቕ። ክቡራት ተዓዘብቲ ንሎሚ ዝተዳለወ ትሕዝቶ ትንታነ ስፖርት እዚ ክትከታተልዎ ዝፀናሕኩም እዩ ነይሩ። ዝመፅእ ሰሙን ኣብዚ ቅንያት እዚ ኩለን ሃገራውያን ፌደሬሽናት ኤርትራ፣ ሓፈሻዊ ጉባኤ ብምክያድ ናይ 4 ዓመት ገምጋም ስርሐን ከካይዳ እየን ቀንየን ዘለዋ። ብድሕሪኡ ናብ ዝቕፅል ግዜያት እውን ኩለን ተን ፌደሬሽናት ምርጫ ከካይዳ እየን። ሓደሽቲ ኣካየድቲ ኣካላት ክመርፃ እየን። ናይ ዝመፅእ ሰሙን ኩርናዕ ዘተና ድማ ኣብቲ ኣርእስቲ እዚ ዘተኮረ ክኸውን እዩ። ዕዱማትና ሽዑ ሒዘልኩም ክቐርብ እየ። ክሳብ ሽዑ ግን ሰላም ቅነን።